زغبركمن كلهم دق تجراي فتوت تجراي أبزي أنيات أب صلاي عبي ناي بروباغندا طاعت يضحكم هم نورا دكاتات ولا نيرنا أنا كله ناي عالم حاسطات كله الله زبال ነገራት ኩሉ ዘሎ ዝበሃል ዘይበሃል ነገራት ኣኺቡ ጥቕዓት ይፍፅም ከም ዝነበረ ከም ዝቐንየ ህዝቡን ናይ ፕሮፓጋንዳ ጥቕዓት ይቕፅል ከም ዘሎ ኩላትና ንፈልጦ ኢና። ኣብ ኩናት ኢና ዘለና። ኣብ ኩናት ድማ ልሙፅ መገዲ ከም ዘይኮነ ኩላትና ንፈልጥ ኢና። ብፍላይ ድማ እዚ ንህዝቢ ትግራይ ሓድሽ ነገር ኣይኮነን። ኣብ ውግእ ምድፍፋእ ኣብ ኩናት ዝተወሰነ ድሕሪት ምባል ዝተወሰነ ዝዓበየ እውን ቅድሚት ምባል ከም ዘሎ ዝፍለጥ እዩ። እዚ መበገሲ ገይረ ክዛረብ ከለኹ ኣብዘን ቅንያት እዚአን ሓደ ሓደ ዝበፅሕናዮ ቦታታት ዝፈጥሮ ሓደ ሽግራት ሓደ ተቃላዕነት ንምቕናስ ኢልና ናብ ቦታ ናይ ቦታ ምምሕያሽ ክንገብር ከም ዘለና ወሲና ካብ ገገሊ በፂሕናዮ ዝነበርና ቦታታት ብድሌትና ገዲፍና ኢና። እዚ ሓደ ነገር ኮይኑ እዚ ግን ኣብ ኩናት ስለ ዘለና እውን ብሓይሊ ተደፊና እውን ዝገበርናዮ እንተዘይኮነ ኣብ ኩለንተን ግንባራት ዝገበርናዮ ምምሕያሽ ኣብ ኩለን ከባቢታት ዝገበርናዮ ምምሕያሽ ናይ ባዕልና ድሌት ዝገበርናዮ ምምሕያሽ እዩ። ኩሉ እቲ ምምሕያሽ ግን ድማ ኣብ ትሕቲ ኩናት ዝህሉ ፀቕጢ እውን ዝገበርናዮ ነገር እዩ እምበር ኩናት ክተመሓይሽ ይኹን ቅድሚት ክትኸይድ ይኹን ካልኦት ምንቅስቓሳት ክትገብር ናይ ባዕሉ ፀቕጥታት ምህላው ዘይተርፍ እዩ። በዚ መሰረት ኣብ ዝሓለፈ ካብ ወታደራዊ ኮማንድ ዝተዋብኡ መግለፂ መሰረት ሓደ ምምሕያሻት ጌርና ኣለና። እዚ ምምሕያሻት ክንገብር ከለና ፀላኢ ከም ዓብዪ ዓወት ቆፂርዎ ኣብ ዝተፈላለዩ ብብዙሕ ከባቢታት ዓብዪ ወፍርታት እውን ከካየድ ጀሚሩ ብብዙሕ ከባቢታት ዝገበሮ ወፍርታት እውን ነጭለዋሽስ ሚሊሽስ ሓድሽ ዘይተዓለመስ ዝተዓለመስ ወሲኹ ሓዊሱ ብኩሉ ገፂት መጥቃዕቲ ክፍነ ጀሚሩ በዚ ቆሪፀዮም ኢለ በዚ በተክቦም በቲ ሓዝክቦም እናበለ እውን ዝተፈላለየ ፕሮፓጋንዳታት ቀኒ እዩ። ካብዚ ሓሊፉ ብጣዕሚ ዝገርም ድማ ንኩሉ እቲ ገባር ኣምሓራ እውን ክሳብ ሓዝ ማርኽ ተበቲኖም እዮም እናበለው ናብ ሓደጋ ክእትዎ ዝመከረሉ ግዜ እውን ኩነታት እውን ተራእዩ። እዚ ተዛሚዱ ኣብ እቲ ሓደ ካልእ ዝገርም ድማ ኢድኩም ሃብውን ይባል ጀሚሩ ምንባሩ ሕጂ እውን ይብል ከም ዘሎ ኩላትና ንከታተሎ ዘለና እዩ። እተን መሬት ዘላ ሓቂ ግን ካብዚ ዝተፈለየ ምዃኑ ክገልፅ ይፈቱ። ቀዳማይ ነገር ቦታ ምምሕያሽ ብድሌት እዩ። ካልኣይ ነገር ድማ እቲ ቦታ ኣብ ምምሕያሽ እዋን ዘሎ ናይ ፀላኢ ምንቅስቓስ እውን ዘሎ ናይ ፀላኢ ወፍርታት እውን መልክዕና ትሕዝካ ዝግበር እዩ። ሓደ ደረጃ ንድሕሪት ሓደ ስጉምቲ ንቅድሚት ንድሕሪት ክንምለስ ከለና ክልተ ስጉምቲ ድማ ንቅድሚት ከም ንኸይድ ብፅባሒት እውን ንፈልጥ ኢና። እዚ ንህዝቢ ትግራይ እውን ሓድሽ ነገር ኣይኮነን። እዚ እዚ ከምዚ ዓይነት ናይ ፀላኢ ዓውዓው ፕሮፓጋንዳ በዚ ወፈርኩ በዚ ኣጥዑ ብነዊሕ ዝፀንሕ ኣይኮነን። ኣብ ሓፂር ግዜ እዚ ዓፂፍና ናብ ሙሉእ ቁመናና ናብ ሙሉእ መጥቃዕትናን ኣቲናት ኩናት ከም ንዕፅሮ ከረጋግፀልኩም ይደሊ። እዚ ክሳብ ሕጂ ዘሎ ዓውዓው ምዕፃፍ ድማ ተጀሚሩ እውን ኣሎ። ኣብ
ቀረባ መዓልትታት ድማ ናብ ዝበለፀ ዓወታት ንመዝግበሉ ዓበይቲ ስራሕቲ እውን ከም መሰጋገር ከረጋግፀት ንፈቱ ሕጂ ዘለና ቁመና ብጣዕሚ ኣብ ዘተኣማምን ደረጃ እዩ ዘሎ ፀላኢ እቲ መሲልዎ ክገብሮ ዝፍትን ዝነበረ እቲ መሲልዎ ዓወት መሲልዎ ካዕልኦ ዝፍትን ዝነበረ እውን ሙሉእ ዝፈሽል ኣብ ምፍሻል እዩ ዘሎ በዚ መሰረት ህዝቢ ትግራይ ኣብ ደቅኻ ተኣማመን ፀላኢ ዝኾነ ዓይነት ቴክኖሎጂ የምፅእ ዝኾነ ዓይነት ናይ ሰብ በዝሒ ይፍጠር ኣብ ደቅኻ ኣብ ኣሕዋትካ ኣብ ሓትካ ኣብ እያታትካ ብሓፈሹ ኣብ ሰራዊት ብዘይ ጥርጥር ተኣማመን ኣብ ቀረባ ድማ ናብ ዓብዪ ዝላይ ተሰጋጊርና እቲ ኩናት ኣብ ዝሓፀረ ግዜ ኣብ መወዳእታ እንበፅሐሉ ኩነታት ሓፂር ከም ዝኾነ ከረጋግፅ ይፈቱ ዓወት ንህዝቢ ትግራይ ትግራይ ትስዕር